ፈንቅል ኣብ ድሮ ብሩራዊ ኢዮቤልዩ ናጽነት ኤርትራ ኣብ ትሕቲ ዝብል ቴማ ካብ 12 ክሳብ 14 ለካቲት ዝጽንበል መበል 26 ዓመት ዝኽሪ ስርሒት ፈንቅል ሎሚ 12 ለካቲት ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ብወግዒ ከፊትዎ። ኣብቲ ኣጋጣሚ ምምሕዳር ከተማ ባጽዕ ብልዕሊ 7 ሚልዮን ናቕፋ ዘዋደዶ ትካላትን ትሕተ ቅርጽን ተመሪቑ። ብዘይካዚ ቅድድም ኣግማልን ብሽክለታን ከምኡውን ባህላዊ መሰናድኦ ነቲ ጽምብል ተወሳኺ ድምቀት ሂብዎ ውዒሎም። ጽባሕ ካብ ሰዓት 7:30 ቅድሚ ቀትሪ ጀሚሩ ምንባር ዕምበባ ኣብ ሓወልቲ ሰማእታት፣ ውድድራት ስፖርት ባሕሪ፣ ኩዕሶ እግሪ፣ ህዝባዊ ሰልፊ ከምኡውን ባህላዊ መሰናድኦታት ዘጠቓለለ መደባት ተሰሪዑ ኣሎ። ወግዓዊ ጽምብል መበል 26 ዓመት ዝኽሪ ስርሒት ፈንቅል ድማ ኣብቲ ዕለት እቲ ኣብ ሰዓታት ድሕሪ ቀትሪ ክካየድ እዩ። ብዘይካዚ ነጋድያን ብግቡእ ንኽተኣናገዱ ምእንቲ ንዝነበረ ኣገልግሎት መጓዓዝያ ንምድራዕ ኣብ ውሽጢ ባጽዕን ከባቢኣን ተወሰኽቲ ኣውቶቡሳት ተመዲበን ኣገልግሎት ጀሚረን ምህላወን ተፈሊጡ። እተን ከም ኣካል ናይቲ ኣብ ውሽጢ ከተማታት ዝወሃብ ዘሎ ኣገልግሎት ህዝባዊ መጓዓዝያ ንምስፋሕ ዝካየድ ዘሎ ጻዕሪ ንከተማ ባጽዕ ዝተመደባ ሓደስቲ ኣውቶቡሳት ካብ ውሽጢ ባጽዕ ክሳብ ዓዳጋ፣ ሕጥምሎ፣ እምኩሉን ገርጉሱምን ብርትዓዊ ዋጋ ኣገልግሎት ምጅማረን ንነበርትን ተማሃሮን ብሓፈሻ ንነጋድያን ጽምብል ስርሒት ፈንቅል ድማ ብፍላይ ዓቢ ፍታሕ ከም ዝኾና ካብ ጨንፈር መጓዓዝያ ምድሪ ዞባ ሰሜናዊ ቀይሕ ባሕሪ ዝተረኽበ ሓበሬታ የመልክት። ኣብ ዞባ ሰሜናዊ ቀይሕ ባሕሪ ናይ ሰለስተ ሰሙን ጉዕዞኣ ዘካየደት ሽግ ናጽነት፣ ኣብ ቀዳማይ ሰሙን ናይ ዞባ ደቡባዊ ቀይሕ ባሕሪ ጉዕዞኣ ዋደ ደቡባዊ ደንካልያ ኣትያ ኣላ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ገብረመስቀል ገብረዝግሄር ከቕርቦ እዩ። ሽግ ብሩራዊ ኢዮቤልዩ ናጽነት ኤርትራ ብ7 ለካቲት ኣብ ጋርሳ ኣብ ዝተኻየደ ስነ ስርዓት ናይ ዞባ ሰሜናዊ ቀይሕ ባሕሪ ዑደታ ዛዚማ ንዞባ ደቡባዊ ቀይሕ ባሕሪ ድሕሪ ምርካባ ሎሚ 12 ለካቲት ዋደ ደቡብ ዳንካልያ ኣትያ። ሽግ ብሩራዊ ኢዮቤልዩ ናጽነት ኤርትራ ኣብዚ 340.9 ኪሎ ሜተር ዝሸፈነ ናይ ቀዳማይ ሰሙን ጉዕዞኣ ኣብ ዞባ ደቡባዊ ቀይሕ ባሕሪ ኣብ 1991 ብውህደት ኣጋር ሰራዊት፣ መካናይዝድ፣ ኮማንዶን ሓይሊ ባሕርን ህዝባዊ ግንባር ብዝተኻየደ ወፍሪ ደንከል ሓራ ዝወጸ ዓድታት ጢዖ፣ ዕዲ፣ በልዑብዩን ኣፋምቦን ሓሊፋ ዋደ ኣብ ዝኣተወትሉ ብህዝብን ሰራዊትን ምዕሩግ ኣቀባብላ ከም ዝተገብረላ ወኪል ኤሬና ካብቲ ቦታ ሓቢሩ። ብፍላይ ኣብ ጢዖ ኣብ ዝተገብረላ ናይ ምቕባላ ስነ ስርዓት ኣብቲ ከባቢ ዝርከቡ ገፈፍቲ ዓሳ ነታ ሽግ ኣብ ጃልባ ጽዒኖም ኣብ ባሕሪ እውን ዑደት ከም ዘግበርዋ፣ እዚ ድማ ፍሉይ ማዕርግ ከም ዝነበሮ ተፈሊጡ ኣሎ። ኣብ ዞባ ደቡባዊ ቀይሕ ባሕሪ ናይ ካልኣይ ሰሙን ጉዕዞ ሽግ ናጽነት ንታሪኻዊ ቦታታት ሰዶሕ ዒላ፣ በይሉል፣ ዓሰብ፣ ጌብዶ፣ ደባይሲማ፣ ኣቦን ረሓይታን 274.1 ኪሎ ሜተር ዘጠቓልል እዩ ክኸውን። ብ15 ጥሪ ካብ ናቕፋ ዝተበገሰት ሽግ ብሩራዊ ኢዮቤልዩ ናጽነት ዛጊት 1080.9 ኪሎ ሜተር ተጓዒዛ ኣላ። ምቹእ ባይታ ንርክብን ምልውዋጥ ሓበሬታን ንምፍጣር ዝዓለመ ኣብ ምዕባለ ተፈጥሮኣዊ ጸጋታት ኤርትራ ዘተኮረ ዘተ ብ11 ለካቲት ኣብ ከተማ ለንደን ዓባይ ብሪጣንያ ተቓኒዑ። ኣብቲ ብኤምባሲ ኤርትራ ኣብቲ ሃገር ዝተወደበ ዘተ፣ ክኢላታት ኢንዱስትሪ ምምዕባል ተፈጥሮኣዊ ጸጋታት፣ ወኪላት ፊናንሳውያን ትካላት፣ ኣውፈርቲ፣ ዲፕሎማሰኛታት ደቡብ ኣፍሪቃ፣ ኢኳቶሪያል ጊኒ፣ ሩዋንዳ፣ ጀርመን፣ ኢጣልያ፣ ቦሊቭያ፣ ቬኔዙዌላ፣ ከምኡውን ኤርትራውያን ክኢላታት ማዕከናት ዜናን ተሳቲፎም ነይሮም። ነቲ ዘተ ዝመርሐት ክኢላ ስነ ምግባር ንግድን ሰብኣዊ መሰላትን ሚስ ሩቢ ሳንዱ፣ ኣብ ኤርትራ ዘካየደቶ ዑደት ትዕዝብታ ኣብቲ ዝካየድ ንጥፈታትን ተመክሮኣን ዘጠቓለለ ንሓቀኛ ምስሊ ኤርትራ ዘንጸባርቕ መብርሂ ሂባ። ንሳ ኣብ መግለጺኣ፣ ኣብ ኤርትራ ዘሎ ዕድላት ወፍሪ ምስቲ ውሑስ ጸጥታን ሰላምን ተደሚሩ ንቁጠባዊ ጽምዶ ኣዝዩ ምቹእን ኣርባሕን ከም ዝኾነ፣ እቲ ብማዕከናት ዜና ዝግበር ናይ ጸለመ ጎስጓሳት ድማ ካልእ ኣጀንዳ ዘለዎ ምዃኑ ብዝርዝር ገሊጻ። ኣብቲ ዘተ ኣካየድቲ ስራሕ ናይተን ኣብ ኤርትራ ዝነጥፋ ዘለዋ ኩባንያታት ዕደና ኣንዲያሞን ኔቪዘንን ኣብ ኤርትራ ንዘሎ ንጹህ ናይ ስራሕ ሃዋህው ከምኡውን ንጥዕናን መሰላትን ሰራሕተኛታትን ኣከባብን ዝወሃብ ልዑል ተገዳስነትን ቀዳምነታትን ዝምልከት መግለጺ ኣቕሪቦም። ሃማደኤ ዞባ ማእከል ዓቕሚ ኣባላቱ ኣብ ምብራኽ ብዝለዓለ ክነጥፍ ምዃኑ ብ11 ለካቲት ኣብ ዝገበሮ ኣኼባ ገሊጹ። ንጸብጻብ ወኪል ኤሪና ናዝሬት በይን ብርሃነ ዓንደመስቀል ከቕርቦ እዩ። ሃማደኤ ዞባ ማእከል፣ ኩሉ መዳያዊ ተሳትፎ ደቂ ኣንስትዮ ኣብ ምሕያል ብሓፈሻ፣ ዓቕሚ ኣባላቱ ንምብራኽ ድማ ብፍላይ ብዝለዓለ ክነጥፍ ምዃኑ ኣብ ዝተፈላለያ ትካላት መንግስቲ ንዝሰርሓ ኣባላት ኣብ ዝተኻየደ ኣኼባ ተገሊጹ። ኣብቲ ብ11 ለካቲት ዝተኻየደ ኣኼባ፣ ኣደ መንበር ቦርድ ኮንፈደረሽን ሰራሕተኛታት ሃማደኤ ዞባ ማእከል ወይዘሮ ምንጋስ ሓይላይ፣ ቅድሚ ሕጂ ኣብ ስንኩላንን ዝተጠያሰን ኣተኲሩ ዝነበረ መደብ ስልጠና ኣብ ሰራሕተኛታት እውን ከድህብ ምዃኑ ጠቒሳ፣ ተራ መንእሰያት ደቂ ኣንስትዮ ኣብ ምምእዛን ዝነበረ ንጥፈት ብኣድማዕነት ክቕጽል ምዃኑ ኣብሪሃ። ዝነበረ ድኽመታት ብሓያል ተሳትፎ ደቂ ኣንስትዮ እናተመሓየሸ ይመጽእ ከም ዘሎ፣ ምስ መሻርኽቲ ዝግበር ምውሃድ ንምሕያል ድማ ቀጻሊ ርክባት ክካየድ ምዃኑ ዝሓበረት ወይዘሮ ምንጋስ፣ ደቂ ኣንስትዮ ዕላማ ናይቲ ንረብሓ ዝግበር ዘሎ ወፍሪ ብግቡእ ተረዲኤን ምትሕብባረን ክሕይላ ተላብያ። ሓላፊት ፖለቲካውን ውድባውን ጉዳያት ሃማደኤ ዞባ ማእከል ወይዘሮ ሰሎሜ ገብረስላሴ ብወገና፣ ተሓንጺጹ ዘሎ መደባት ስራሕ ናብ ዝለዓለ ደረጃ ክሰጋገር ዘለዋ እምነት ብምግላጽ፣ ደቂ ኣንስትዮ ኣብ ኩሉ ዝወጽእ መደባት ብንቕሓትን ትግሃትን ክሳተፋ ኣዘኻኺራ። ተሳተፍቲ ብወገነን፣ ተወጢኑ ዘሎ መደብ ኣገዳሲ ምዃኑ ጠቒሰን፣ ኣብ ምሕያል ውዳቤአን ዘተኮረ ጎስጓስ ክዓቢ ተላብየን። ህዝቢ ንኡስ ዞባ ሓጋዝ ኣብ ዕቃበን ምስሳንን ኣግራብ ብንቕሓት ክዋሳእ ኣብ ኩለን ምምሕዳራት ከባቢ ናይቲ ንኡስ ዞባ ኣብ ዝተኻየደ ኣኼባታት መዘኻኸሪ ቀሪቡ። ህላወ ኣግራብ ምስ ህላወ ህይወት ከም ዝተኣሳሰር ዝጠቐሱ ኣካየድቲ ናይቲ ኣኼባታት፣ ህዝቢ ውዳቤታቱ ኣሐይሉ ኣብ ምዕቃብ ዝነበረን ምትካል ሓድሽን ኣበርቲዑ ክሰርሕ ጸዊዖም። ብዘይካዚ ኣብ ንኡስ ዞባ ሓጋዝ ብህዝብን ሰራዊትን ዝተኻየደን ዝካየድ ዘሎን ልምዓታውን ትሕተ ቅርጻውን መደባት ንዝያዳ ምዕባለ ዝድርኽ ኮይኑ ምህላዉ ብምሕባር፣ ነበርቲ ምስ ምምሕዳራት ተወሃሂዶም ንዝበለጸ ውጽኢት ክዓዩ ዘለዎም እምነት ገሊጾም። ድልውነቶም ንትግባረ ዝውጠኑ መደባት ዘረጋገጹ ተሳተፍቲ፣ ኣግራብ ንኽዕቀቡን ንኽስስንን ጽኑዕ ሓለዋታት ክግበር፣ ከምኡውን ንዘብረሱ ዘየዳግም መቕጻዕቲ ክብየን ዝብሉ ርእይቶታት ኣቕሪቦም።